تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ንንውሕ ዝበለ ግዜ ኣብ ናይ ፍቅሂ ኣስተምህሮ ንወስዶ ዘለና፣ ሎሚ እውን ኣብኡ ክንቅጽል ኢና። ነዓም፣ ትሕዝቶ ጀሚርናዮ ዘለና ኣርእስትና ኣልፍቅህ ልሙሰወር ዝብል ስእላዊ መግለጺ ናይ ፍቅሂ፣ ነቲ ፍቅሂ ባቡን ፈስሉን እንዳበሉ ዝዕልሙና ዝነበሩ፣ ረቢ ርሓመሎም፣ ዘለዉ ድማ ረቢ ሕፈዘልና። ንዕኡ ነቶም ሓድሽ ወለዶ ድማኒ ብዝያዳ እስከ ነቲ ዝንገር ብዓይኖም እናረኣይዎ ብጽሑፍ ክርእይዎ ተባሂሉ፣ ነቲ ናይ ጠሃራ፣ እቲ ኣንዋዕ ናይ ጠሃራ ዝብል፣ እቲ ክፍልታቱ እንታይ እዩ፣ ንኹሉ ከብርህ ምእንትን ስእላዊ መግለጺ ጌርና ከነቕርቦ ኢሎም ድማኒ፣ እንሆ ዘቕረብዎ ንዕኡ ኢና ነቲ ኣብዋብ ናይ ፍቅሂ ንቐርኦ ዘለና ማለት እዩ። ነዓም፣ ኣብ ክታብቲ ዝነበረ ሎሚ እቲ ምዕባለ እንዳሰልጠነ እንዳነሃረ ስለ ዝኸይድ ዘሎ፣ ኩሉ ዝኸለቆ ድማኒ ረበል ዓለሚን ንሕና ንዓና ክጠቅም ስለ ዝኾነ፣ ኩሉ ድማኒ ወሊላሂ ልሓምድ ተስኺር ናይ ዲንና ኮይኑ፣ ከምቲ ዝብልዎ ንሳቶም ወላ ንኻሊኦም ኢሎም ተተማራሚሮም ተሰርሕዎ፣ ረብል ዓለሚን ድማ ኩሉ ድማ ነቲ ዲን ዝጠቅም ገይሩልና። ሎሚ ቁርኣን ክትቀርእ ተደለኻ፣ ክታብ እባ ኢልካ ክንዲ ናብትን ናብትን ትብል፣ ኣብ ጁባኻ፣ ኣብታ ሞባይልካ ኣውጺኻ ቁርኣን ትቐርእ፣ ኣሊፍ ላም ሚም ኢልካ፣ ቢስሚላሂ ራሕማን ራሒም ኢልካ፣ እዚ ክትብል ብሓንቲ ሓርፊ ክንደይ ሓሰናት ትኸስበሉ። እሞ ድማ ኣብ ዝደለኻዮ ቦታን ኣብ ዝኾነ ኣብ መገሻኻ ድዩ፣ ኮፍ ኣብ ዝበልካሉ ድዩ፣ እንዳተጓዓዝካ እንከለኻ ድዩ ትቐርኣሉ፣ ረበል ዓለሚን ኣግሪሁልናን ኣፍኪሱልናን። ከምኡ ድማ እዚ ናይ ፍቅሂ እንመሃሮ ድማ ረበል ዓለሚን ዝያዳ ኣግሪሁልና፣ እቲ ኣንዋዕ ናይ ጠሃራ ብኸመይ ክፍጸም ዘለዎ ብስእላዊ መግለጺ እንዳገበርና ድማ ንሪኦ ኣለና ማለት እዩ። ኣብቲ ዝሓለፈ ጠብዓን፣ እቲ ዝረኣናዮ ኣሕካም ቀዳእ ልሓጃ ዝብል ነይሩ። ሰብ ኣብ ሽንቲ ቤት እንተ ደኣ ኸይዱ፣ እዚኣ ኣሕካም እዚኣ ካብቲ ኣገዳሲ ኣሕካም ናይ ቀዳእ ልሓጃ። ምኽንያቱ እንተ ደኣ ኣብ ሽንቲ ቤት ኣቲኻ፣ ከይጸረኻ፣ ከይነጻህካ እንተ ደኣ ትወጽእ እንተ ደኣ ኮንካ፣ ሰበብ ምን ኣስባብ ናይ ዓዛብ ልቀብር እዩ። እሞ ከምቲ ረሱል ዓለይሂ ሰላቱ ወሰላም ደኣዘዙና ሰትር ልዓውራ ክንገብር ከም ደለና፣ ዓውራና ክንስተር ከም ዘለና፣ ኣብ ቅድሚ ሰብ ክትቅላዕ ከም ዘይብልካ፣ ከምኡ እውን ሓታ ሎሚ ኣልሓምድሊላህ ኣብ ገዛውቲ ኮይንካ ኢኻ፣ ኣብ ዳረትካ ድዩ ርሑቕ ከይከድካ፣ ቀደም ኔው በረኻ እዮም ድኸዱ ነይሮም። ሓታ ኮፍ ክብሉ እንከለዉ ብደውካ ከለኻ ክትቅላዕ የብልካ፣ እንታይ ደኣ ድንን ምስ በልካ ኢልካ ክንደይ፣ ያዕኒ ክፍለጥ ዘለዎ ኣሕካም ሎሚ ኣልሓምድሊላህ ክውል ዝበለ ስለ ዝኾነ፣ ላኪን እንተኾነ እቲ ኣሕካም ናቱ ክትፈልጦ ኣለካ። ሎሚስ ኣብ ገዛ ኮይንካ ብኹሉ ኣለካ። ምን ጽባሕ ንጎ ኣብ ደገ ክትወጽእ እንከለኻ ኸ እንታይ ኢኻ እቲ ኣገባብ ክትገብሮ ዘለካ? ሰትር ልዓውራ፣ ካብ ሰባት ክውል ኢልካ፣ ርሕቕ ኢልካ ክትፍጽም ከም ዘለካ፣ ከምኡ እውን ካብ ሽንቲ ወይ ድማ ኣብቲ ናይ ደገ ትወጽእ ዘለኻ ኣብ ክዳንካ ንኸይትንክፈካ ድማ ጥንቃቐ ክትገብር ከም ደለካ፣ ከምኡ እውን ቀዳእ ልሓጃ ምስ ወዳእካ ድማ ኣልእስትንጃእ ወልእስትጅማር ክትገብር ከም ዘለካ፣ ብማይ ይኹን ወይ ድማ ብወረቐት ክትጸሪ ከም ዘለካ ዝብል ጠብዓን ኣብቲ ዝሓለፈ እዚ ብዝያዳ ተንቲናዮ ኢና ማለት እዩ። እቲ ማ የጅብ እዩ ነይሩ። ዋጅብ ዝኾነ እተን ሰለስተ ነገራት ርኢናየን ማለት እዩ። ኣስትር ኢልና ክትስተር ከም ዘለካ፣ ከምኡ ድማ ክትጥንቀቕ ከም ዘለካ ነጃሳ ከይክትንክፈካ፣ ከምኡ ድማ እስትንጃእ ወስትጅማር ክትገብር ከም ዘለካ ሰለስቲአን ርኢና ማለት እዩ። ሎሚ ድማ ማ ያሕርሙ ዕንደ ቀዳኢ ልሓጃ ክንርኢ ኢና። ቀዳኢ ልሓጃ ክትፍጽም እንከለኻ ማ ያሕሩም ዝኽልከል ኩልኩል ዝኾነ ነገር ኣሎ። ማ ያሕሩሙ ሓራም እዩ እዚ ጉዳይ እዚ ክትፍጽሞ። ዕንደ ቀዳኢ ልሓጃ ኣብ ሽንቲ ደገ ክትከይድ እንከለኻ። ነዓም፣ ኣወለን እታ ቀዳመይቲ እስትቕባል ልቅብላ ኣው እስትድባሩሃ ሓል ቀዳኢ ልሓጃ ፊ ሳሕራ። እንተ ደኣ ኣብ ሳሕራእ ኮይንካ፣ ሳሕራእ ማለት ጎልጎል ዝኾነ ቦታ ማለት እዩ። ኣብ ጎልጎል ቦታ እንተ ደኣ ከይድካ ኣለኻ፣ ቀዳኢ ልሓጃ ትፍጽም እንተ ደኣ ኣለኻ ኮይንካ፣ ንቅብላ ገጽካ ክትከውን የብልካን። እስትቕባል ልቅብላ፣ ናብ ቅብላ ኣይትኹን። ኣው እስትድባሩሃ፣ ናብ ብሕቆኻ እውን ቅብላ ኣይትግበሮ ኢኻ። እንታይ ደኣ ሸሪቁ ኣው ቀሪቡ፣ ወይ ድማ ካብቲ ቅብላ ብሕቆኻን ብቅድሜኻን ዘይብሉ ኣንፈት ኮይንካ ክትፍጽም ኣለካ። ኣብቲ ቀዳእ ልሓጃ ማለት እዩ። ወኣማ ፊል ቡንያን፣ ኣብ ቡንያን እንተ ደኣ ኮይኑ ከምዚ ሕጂ ዘሎ፣ ቀደም እዚ ናይ ሳሕራ ኣብ ደገ ተወጺኻ ማለት እዩ። ላኪን ኣብ ገዛ እንተ ደኣ ኮይኑ ኸ ድተሃነጸ ተኾይኑ ከምዚ ሕጂ ዘለዎ ማለት እዩ። ወኣማ ፊል ቡንያን ይብሉ ፈልኣፍደሉ ተርኩ ዛሊክ፣ እቲ ዝበለጸ እንተ ደኣ ዝከኣል ኮይኑ እቲ ሽንቲ ቤት እውን ክስራሕ እንከሎ ናብ ቅብላ ገጹ ከም ዘይከውን ጌርካ ክትሰርሖ እንከለኻ እቲ ዝበለጸ እዩ። ላኪን ኣጋጣሚ ኮይኑ ናብ ቅብላ ገጹ እንተ ደኣ ኮይኑ ግን ዕጹው ስለ ዝኾነ ደሓን እዩ ማለት እዩ። ምኽንያቱ ይብሉ ነዚ መርትዖ ዝኸውን ሓዲስ ነቢይ ዓለይሂ ሰላቱ ወሰላም፣ ኢዛ ኣተይቱሙ ልጋኢጥ ፈላ ተስተቅቢሉ ልቅብላ ወላ ተስተድቢሩሃ ቢበውሊን ወላ ጋኢጥ ወላኪን ሸሪቁ ኣው ቀሪቡ ኢሎም። ሸሪቁ ኣው ቀሪቡ እዚ ኣብ መዲና ዘለዉ ማለት እዮም። ንኻሊእ ላኪን ሸርቅን ወልቀርብ ድማ ንገሊኦም ናብ ቀርብ እቲ ቅብላ ክኸውን ይኽእል እዩ ማለት እዩ። እንታይ ኢሎም ሓዲተ ነቢ ሰለላሁ ዐለይሂ ወሰለም፣ ኢዛ ኣተይቱም ልቃኢጥ፣ እንተ ደኣ ናብ ሽንቲ ደገ ከይድኩም፣ ኣልቃኢጥ ትሕት ዝበለ ቦታ ማለት እዩ። ምን ኣልኣደብ፣ ካብቲ ያዕኒ ሓያእ ዘለዎ ዘራርባ እዩ እዚ። ኢዛ ኣተይቱም ልቃኢጥ፣ እንተ ደኣ ናብ ደገ፣ ሽንቲ ደገ እንተ ደኣ ከይድኩም ስኒ፣ ፈላ ተስተቅቢሉ ልቅብላ ኢሎም። ንቅብላ ገጽኩም ኣይትኹኑ። ወላ ተስተድቢሩሃ፣ ሕቆኹም ድማ ንቅብላ ኣይትሃብዋ ኢኹም። ቢበውሊን ኣው ቃኢጥ፣ እንተ ደኣ ሽንቲ ደገ ይኹን ሽንቲ ቀልቀል ይኹን፣ ናብ ቅብላ ገጽካ ኣይትኹን፣ ንቅብላ ድማኒ ሕቆኻ ኣይትሃቦ ኢኻ። እንታይ ኢሎም ነቢ ዓለይሂ ሰላቱ ወሰላም? ወላኪን ሸሪቁ ኣው ቀሪቡ ኢሎም። ወይ ናብ ምስራቅ ወይ ናብ ምዕራብ ኩኑ ኢሎሞም። ነዚኦም እዚ ኣብ መዲና ዘለዉ ማለት እዩ። ኣብ መዲና ዘለዉ እንተ ደኣ ናብ ምስራቅ ኮይኖም ወይ ድማ ናብ ምዕራብ እንተ ደኣ ኮይኖም፣ ናብ ቅብላ ገጾም ኣይኮኑን ኣለዉ፣ ወላ ድማ ንሕቆም እውን ኣይሃቡን ኣለዉ ማለት እዮም። ላኪን እቲ ደለኻዮ ዓዲ እንተ ደኣ ናብ ምዕራብ ገጹ እቲ ቅብላ እንተ ደኣ ኮይኑ፣ ናብኡ ገጽካ ክትከውን የብልካን ማለት እዩ። እዚ ግን ንመን እዩ? ኣብ ጎልጎል ኮይኑ ንዝሸይን ማለት እዩ። ኣማ ቡንያን እንተኾይኑ፣ እንተ ደኣ ተኻኢሉ፣ እቲ ገዛኻ እውን ባዕልኻ ትውንኖ፣ ባዕልኻ ትሰርሖ እንተ ደኣ ኮይንካ፣ ተስርሖ ከለኻ፣ ናብ ቅብላ ገጹ ወይ ድማ ንሕቆኻ ትህቦ ንቅብላ ከይከውን ተጠንቂቕካ ክትሰርሖ ከለኻ፣ እዚ እቲ ድበለጸ እዩ ማለት እዩ። ነዓም። ኢዘን ወላኪን ሸሪቁ ኣው ቀሪቡ ኢሎም። ኢዘን ሓደ ካብቲ ኩልኩል ዝኾነ ኣብ ቀዳኢ ልሓጃ እስትቅባል ልቅብላ እዩ። ናብ ቅብላ ገጽካ ክትከውን የብልካን። ካልኣይ ድማኒ ቀዳኢ ልሓጃ ፊ ጡሩቅ ናስ፣ ኣብ መንገዲ ሰባት ዝሓልፉሉ ኣብኡ ቀዳኢ ልሓጃ ሽንቲ ክትሸይን የብልካን። ሰባት ዝሓልፉሉ ቦታ እንተ ደኣ ኮይኑ፣ እዚ ማ ያሕሩም እዩ። ማ ያሕሩም ሓራም እዩ፣ ክልኩል እዩ። ሰባት ዝሓልፉሉ ኣብኡ ክሸይን ክልኩል እዩ። ሃዛ ነቢ ዓለይሂ ሰላቱ ወሰላም ዝዓለሙና ማለት እዩ። ቀዳእ ልሓጃ ክትፍጽም እንከለኻ ስኒ፣ ፊ ጡሩቅ ናስ ሓራም እዩ፣ ሰብ ድሓልፍሉ መንገዲ ናይ ሰብ እንተ ደኣ ኮይኑ፣ ከምኡ ድማ ወዝልህም ደጽልሉሉ ቦታ እንተ ደኣ ኮይኑ፣ ቦታ ኣላ፣ ጽቡቕቲ ቦታኣ ሰብ ኣብኣ ኮይኑ የጽልል እንተ ደኣ ኮይኑ፣ ኣብኡ ክትሸይን እዚ ሓራም እዩ፣ ክልኩል እዩ። ወኣማክን እጅትማዕህም፣ ወይ ድማ ድእከቡሉ ሰባት እንተ ደኣ ኮይኖም፣ ኣብቲ ዝእከቡሉ ሰባት ኣብኡ ሽንቲ ክሸይን ሓራም እዩ። ሃዛ ማ ዓለመና ብሂ ነቢዩና ሙሓመድ ዓለይሂ ሰላቱ ወሰላም። ነቢዩና ሙሓመድ ዓለይሂ ሰላቱ ወሰላም ዝዓለሙና እዚ። እዚ፣ ያዕኒ፣ ሙምኪን ክንደይ ሕግታት ይወጾ ኸውን፣ ክንደይ መቕጻዕቲ ኣለኩም ይበሃል፣ ብዙሕ ነገራት ይህልዎ ኸውን ኣብቲ ናይ ሰብ ኣዱንያ ዘሎ ሕጊ ማለት እዩ። ላኪን እቲ ሸርዒ ናትና ባዕሉ ሕጊ ዝሓዘ እዩ። እቲ ሸርዒ ናትና ንኹሉ ጉድኣት ዘምጽእ፣ ሕማም ዘምጽእ፣ ንኹሉ ብዓንተብኡ መምርሒ ተዋሂቡና እዩ ማለት እዩ። ወሊዛሊክ ንሰልማን ኣልፋሪሲ ሲ እንታይ ኢኹም ኢልዎ፣ ሓደ የሁዲ እዩ ከምኡ ድብሎ። ዲንና ስኒ ኩሉ ዝገደፈ የብሉን፣ ኩሉ ዓሊሙና እዩ ትብሉ፣ ከመይ እዩ ኢሉ ሓቲትዎ። ነዓም ኢልዎ፣ ዲንና ኩሉ እዩ፣ ኩሉ እዮም ዓሊሞምና ነቢ ዓለይሂ ሰላቱ ወሰላም። ኢዛ ኣተይቱም ልቃኢጥ ፈላ ተስተቅቢሉ ኣልቅብላ ወላ ተስተድቢሩሃ ቢበውልን ኣው ቃኢጥ ኢሎም። ከምኡ ድማ ያዕኒ ዝኸልከሉና ነቢ ዓለይሂ ሰላቱ ወሰላም ክንፍጽሞ ዘለና ሓራም ዝኾነ ኩሉ ዓሊሞምና እዮም ኢልዎ። ነዓም፣ ነቢ ዓለይሂ ሰላቱ ወሰላም ተረከና ዓለ ልመሓጀት ልበይዳ፣ ኣብ ብርሃን እዮም ገዲፎምና። እዚ ክትቀርእ እንከለኻ ያዕኒ ዓጂብ እዩ ዝኾነካ። ከመይ ዝበለ ዲን እዩ እዚ? ኣብቲ መሳጊዶም ስኒ፣ ኣብቲ እንዳ ቁርኣን፣ ክታቦም ቀሪኦም፣ ገንጺሎም ዝቐርኡዎስ እምበኣር እዚ እዩ። እወ፣ እዚ ናይ ጥዕና ዝተተሓዘ ክንዲ ምንታይ ዓብዪ ዲን እዩ እዚ ረበል ዓለሚን ሸርዒ ገይሩልና ዘሎ ማለት እዩ። ወሊዛሊክ ካብቲ ሓራም ዝኾነ ነገር፣ ክልኩል ዝኾነ ነገር ናብ ቂብላ ኣይትኹን። ከምኡ ድማ ቀዳእ ልሓጃ ጉዳይካ ክትፍጽም ከለኻ ኣብ ሽንቲ ደገ ድዩ ሽንቲ ቀልቀል ድዩ ፊ ጥሩቅ ናስ ሙሓረም እዩ። ሰባት ድሓልፉሉ እንተኾይኑ፣ ወዚልህም ደጽልሉሉ እንተኾይኖም፣ ወኣማክን እጅትማዕህም ድእከቡሉ ቦታ እንተ ደኣ ኮይኑ፣ ሊቀውሊሂ ሰለላሁ ዓለይሂ ወሰለም፣ ነቢና ሙሓመድ ዓለይሂ ሰላቱ ወሰላም ከምዚ ኢሎም፣ እተቁ ለዓናን ኢሎም፣ ካብተን ክልተ ላዕና ዘለወን ካብኣተን ተሓለዉ ተጠንቀቑ ኢሎም። ያ ረሱለላህ ኢሎሞም ሰለላሁ ዓለይሂ ወሰለም። እንታይ እዩ ደኣ እዚ፣ ኣለዓናን ኢሎሞም ሰሓባ። ቃል ኣለዚ የተኸላ ፊ ጠሪቅ ናስ ኣው ዝልህም፣ እቲ ኣብ መንገዲ ናይ ሰብ ድሓልፉሉ፣ ድሸይን፣ ከምኡ ድማ ኣው ዝልህም ኣብቲ ደጽልሉሉ ቦታ ኣብኡ ድሸይን ኢሎም ነቢ ዓለይሂ ሰላቱ ወሰላም። እዚ መልዑን እዩ። ብማዕና እንታይ ማለት እዩ? እንተ ደኣ ሰብ ርእዩስ ዋ ኢሉ እንተ ደኣ ረጊምዎ፣ እንተ ደኣ ልዒንዎ ስኒ፣ እቲ ላዕና ናቱ መቕቡል እዩ ማለት እዩ። ኣብ ቦትኡ እዩ ዘሎ ማለት እዩ። ኢዘን እተቁ ለዓናን ኢሎም። እዘን ክልተ እዚኣተን ኣብ መንገዲ ፊ ጠሪቅ ናስ ኣው ዝልህም ወይ ድማ ደጽልሉሉ ካብዚ ተጠንቀቑ ኢሎም ነቢይና ሙሓመድ ዓለይሂ ሰላቱ ወሰላም። እዚ ካብቲ ሓራም ዝኾነ እዩ፣ ኣብ መንገዲ ናይ ሰብ ኮይንካ ጉዳይካ ክትፍጽም። ነዓም። ጥራሕ እቲ ላዕና ዘይኮነ፣ ላዕና ናይ ሰብ ኣብዚኣ መጺኡ ከምዚኣ ዝገበረ ስኒ ኢሎም እንተ ደኣ፣ ልዒኖምኻ፣ እቲ ላዕና ዝገበርዎ ኣብ ግቡእ እዩ ማለት እዩ። ከምኡ ድማ ወላሲ እቲ ላዕና ይትረፍ፣ እቲ ሕማም ንደቂ ሰባት ተመሓላልፎ ዘለኻ ኸ? ምኽንያቱ ኣላህ ስብሓን ወተዓላ እቲ ዝበላዕናዮ እቲ ዝጠቅም ኣብ ነፍስና ከም ዝተርፍ ገይሩ እዩ። እቲ ጎዳኢ ዝኾነ ድማ ካብ ነፍስና ከም ዝወፅእ ገይርዎ ረበል ዓለሚን። ነዚ ድማ ከመይ ጌርካ ኢኻ ኣገባብ ናቱ ድማ ኣብ ሸርዒ ተኣዚዝና ኣለና ማለት እዩ። ኣማ ኣብዚ ቦታ እዚ ኸይድካ ክትፍጽሞ ግን እዚ፣ ካብቲ ሙሓረም ክልኩል ዝኾነ እዩ ማለት እዩ። ከምኡ እውን ካብቲ ሙሓረም ክልኩል ዝኾነ ድማ ኣልበውሉ ፊልማእ ኣሳቢት ኣለዚ ላ የጅሪ። እዚኣ እታ ሳልሰይቲ ማለት እዩ። ኣልበውል ፊልማእ ክትሸይን ኣብ ማይ ኣሳብት ደው ዝተዓቆረ ኣለዚ ላ የጅሪ ዘይከይድ ዝኾነ ዘይጓዓዝ ማይ፣ ማይ ተኣኪቡ ጸኒሑካስ ኣብኡ መጺኻ ክትሸይን እዚ ሙሓረም እዩ፣ ሓራም እዩ። كمياه حوض الاستحمام لا يبولن أحدكم في الماء الدائم ثم يغتسل منه ኢሎም ነቢ ዓለይሂ ሰላቱ ወሰላም። ማይ ተዓቑሩ ዘሎ ኣብኡ መጺኻ ክትሸይን እዚ ሙሓረም እዩ፣ ክልኩል እዩ። ወሊዛሊክ ሕጂ ምስዚ ናይ ጥዕና ዝዛረብዎ እንተ ደኣ ማይ ተኣኪቡ ኣሎ፣ ኣብኡ መጺኦም ደቂ ሰባት እንተ ደኣ ሽንቲ እንተ ደኣ ሸይኖምሉ ከምዝን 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 እንታይ እዩ በልሃሪስያ ብልዎ ናይ ዓረብ ከምዚ ዝበለ ሕማም ኣሎ ኢሎም ብዙሓት ናይ ሕክምና ዝዛረብሉ። እዚ ቀደም ቀደም ነቢይና ሙሓመድ ዓለይሂ ሰላቱ ወሰላም ዓሊሞምና፣ ኣቦታትና ኣቦሓጎታትና ቀደም ዝነበሩ ቅድሚ 1500 ዓመት ተዓሊምናዮ ኢና፣ ነጊሮምና እዮም። ደሓንቲ እቲ ናታትኩም ንስኻትኩም ተምሃርዎ፣ ንሕና ላኪን ኣብ መስጊድና ኮፍ ኢልና ምስ ሸኽና ቀሪብና ንቐርኦ ናይ ፍቕሂ ላኪን ተዓሊምና ኢና ዘለና ማለት እዩ። ርኢኻ እቲ ጽርየት ክንዲ ምንታይ ደረጃ ኣለዎ። ወሃዛ ነቢዩና ሙሓመድ ዓለይሂ ሰላቱ ወሰላም ከመይ ገይሮም ንኹሉ ናይ ኣዱንያን ናይ ኣኼራን ዘማልአ ዲን ገዲፎምልና። ወሊዛሊክ ካብቶም ዓበይቲ ምሁራት ብዙሕ ዝመራመሩ ነዚ ዲን እዚ፣ ነዚ ኪታብ፣ ነዚ ኣሓዲስ ናይ ረሱል ዓለይሂ ሰላቱ ወሰላም ገንጺሎም ገንጺሎም ምስ ረኣይዎ እንታይ ይብሉ? ሓደ ካብቶም ዓበይቲ እዩ። ለው ይብል በቲ ናቱ ኣዘራርባ፣ ሙሓመድ ይብል ዓለይሂ ሰላቱ ወሰላም፣ ኣብዚ ግዜና እዚ ነይሮም ተዝኾኑ ስኒ ከምዚ ሓደ ሰብ ሓንቲ ኩባያ ፍንጃል ድሰትያ ግዜ ትወስደሉ ክንደኣ ግዜ ኣይምወሰደትሉን ነይራ፣ ነቲ ሽግራትና ደሎስ ኩሉ ምፈትሓልና ነይሩ ይብሉ ማለት እዮም። ነዓም፣ ኩሉ እኮ እዩ፣ ኣብ ናይ ጽሬት ተመጻኻ ድዩ፣ ኣብ ናይ መነባብሮ ተመጻኻ ድዩ፣ ኣብ ናይ ሓዳር ተመጻኻ ድዩ፣ ኣብ ናይ ኣተዓባብያ ቆልዓ ተመጻኻ ድዩ፣ ብኩሉ ደረጃታት ኩሉ ዝገደፍዎ የብሎምን። ነቢይና ሙሓመድ ዓለይሂ ሰላቱ ወሰላም ኣብ ብርሃን እዮም ገዲፎምና። ወሊዛሊክ እዚ ካብቲ ሙሓረም ዝኾነ እዩ። ቀዳእ ልሓጃ ክትፍጽም እንከለኻ ጉዳይካ፣ እዚኣተን ድማ ካብቲ ሙሓረም ዝኾነ እዩ። እስትቕባል ልቅብላ፣ ከምኡ ድማ ፊ ጡሩቅ ናስ ሰባት ድሓልፍሉ፣ ከምኡ ድማ ፊ ልማእ ሳብት ኣለዚ ላ የጅሪ፣ ኣብ ማይ ተዓቂሩ ዘሎ፣ ማይ ዝተዓቆረ ኣብኡ ኸድካ ክትሸይን፣ እዚ ድማ ሙሓረም እዩ። ከምኡ ድማ እንታይ ይብሉ? የሕሩሙ ኣድኹሉ ቢልሙስሓፊ ኢለ ልሓማም። እንተ ደኣ ሙስሓፍ ኣለካ ወይ ድማ ክትቀርኣሉ ጸኒሕካ ቁርኣን ሒዝካያ ጸኒሕካ፣ ዳሓራይ ከይድካ ናብ ናይ ሓማም ኣብ ሽንቲ ቤት ዘሎ ክትኣቱ የብልካን ማለት እዩ። ነዓም፣ ሙስሓፍ ቁርኣን ልከሪም ክብረት ኣለዎ፣ ደረጃ ኣለዎ፣ ዕብየት ኣለዎ። ነዚ ክታብ እዚ ሒዝካ ኣብ ሽንቲ ቤት ኣይእተውን እዩ። እንታይ ደኣኒ ኣብ ጽቡቕ ቦታ ኣቐሚጥካ ብድሕሪኡ ኢኻ ትኣቱ ማለት እዩ። የሕሩሙ ድኹሉ ቢልሙስሓፊ ኢለ ልሓማም። ጠብዓን እዚ ካብቲ ሙሓረም ዝኾነ እዩ። እንተ ደኣ ዝተኸተበ ክታብ ሒዝካዮ፣ ሙስሓፍ ሒዝካዮ ኣይእተውን እዩ፣ ክልኩል እዩ። ምስኡ ተተሓሒዙ ሕጂ ኣብዚ ግዜና ዝሕተት ኣብዚ ሞባይላትና ስኒ እቲ ቁርኣን ኣሎ፣ ሃል ከምዚ ሕኩም ይሕዝ ድዩ ንዝበለ፣ እቶም ሙጀማዕ ናይ ፉቃሃእ ዘለዉ እቶም ዓበይቲ ዑለማ ምስ ተኣከቡ፣ ላ ምስኡ ይኣትውን ኢሎም። ሞባይል ምስ ከፈትካዮ ዝረኣይ ነገር ብብርሃን ድመጽእ ዘሎ ደኣ እምበሪ፣ ከምዚ ገንጺልካ ዝቕራእ ወይ ድማኒ ድተጸሓፈ ነገር ከምቲ ሙስሓፍ ከምኡ ይኮነን ሕኩም ናቱ ኢሎም ማለት እዮም። ከምኡ ስለ ዝኾነ እዩ ድማ ሕኩም ናቱ ከምቲ ናይ ሙስሓፍ ስለ ዘይኮነ፣ ወላ ኣብ ሓይድ ዘላ እውን ካብ ሞባይላ ተቐረሲ ደሓን እዩ ዝብሉ ዑለማ ማለት እዩ። ነዓም። ስለዚ ሙስሓፍ እንተ ደኣ ኮይኑ ግን፣ እንዳ ቁርኣን ኬድካ ትቐርኣሉ፣ ኣብ ገዛኻ ኮይንካ ትቐርኣሉ፣ እንተ ደኣ ናብ ሽንቲ ቤት እንተ ደኣ ክትኣቱ ኮይንካ፣ ሒዝካዮ ክትኣቱ የብልካ። እንታይ ደኣኒ ኣብ ጽቡቕ ቦታ ኣቐሚጥካዮ ኢኻ ክትኣቱ ዘለካ ማለት እዩ። ኢዘን እንታይ ይብሉ? ኣልበውሉ ፊልማእ ኣራክድ፣ ኣብ ተኣኪቡ ዘሎ ማይ፣ ከምዚ መሐንበሲ ክኸውን ይኽእል እዩ። ኣብ መሐንበሲ ቦታ ሰብ ድሕንብሰሉ ተኣኪቡ፣ ቆልዑት ትጻወትሉ፣ ኣብዚ ክትሸይን ክልኩል እዩ፣ ሙሓረም እዩ ማለት እዩ። እዚ ብዙሕ ሕማማት እውን ከምጽእ ስለ ዝኽእል ጥንቃቐ ዘድልዮ እዩ ማለት እዩ። ነዓም። ጠይብ፣ ካብኡ እንታይ ይብሉ? ማ ዩስተሓቡ ዕንደ ቀዳኢ ልሓጃ፣ ሙስተሓብ ዝኾነ ነገር። ማ ዩስተሓቡ ዕንደ ቀዳኢ ልሓጃ። ንሕና ሙሓረም ዝኾነ ርኢና ኣብዛ ናይ ሎም ማለት እዩ። ክልኩል ዝኾነ። እዘን ሙሓረም እዚኣተን ማ ያሕሩሙ ዕንዳ ቀዳኢ ልሓጃ ዝብል ርኢና። ከምኡ ድማ ማ የጅብ ግዴታ ዝኾነ ከተማልኦ ዘለካ እዘን ሰለስተ ርኢና ማለት እዩ። ሰትር ልዓውራ፣ ተነዙህ ዓን ኢሳበት ነጃሳ፣ ኣልእስትንጃ። እዚኣተን ማ የጅብ እዩ ከተማልኦ፣ ዋጅብ ከተማልኦ ዘለካ። ካብ ደቂ ሰባት ሪሕቕካ ካብ ዓውራኻ ክትስተር ኣለካ። እዚ ዋጅብ ግዴታ እዩ። ኣተነዙህ ዓን ኢሳበት ነጃሳ ሊተውቢሂ፣ ኣብ ክዳንካ ኣብ ነፍስኻ ከይመፀካ ክትጥንቀቕ ከም ደለካ። ኣልእስትንጃ ኣው ልእስትጅማር፣ ከምኡ ድማ ምስ ወዳእካ ድማ ወይ እስትንጃ ወይ እስትጅማር፣ ወይ ብወረቐት ጌርካ ትፀሪ ወይ ድማ ብማይ፣ ማዩን ወረቐትን ተለካ ብክልቲኡ ጌርካ። እዚ ዋጅብ ዝኾነ እዩ። እቲ ካልኣይ ሓራም ዝኾነ ኣብ ግዜ ቀዳኡ ልሓጃ ጉዳይካ ክትፍጽም ከለኻ፣ ሽንቲ ደገ ክትከይድ ከለኻ ሓራም ዝኾነ ናብ ቂብላ ገጽካ ኣይትኸውን ኢኻ፣ ወላ ሕቆኻ እውን ኣይትህቦን ኢኻ፣ እንተ ደኣ ኣብ ጎልጎል ኮይኑ ማለት እዩ። ከምኡ ድማኒ ኣብ ቦታ ደቂ ሰባት ዝሓልፍሉ መንገዲ ሰብ ይኹን ወይ ዝእከቡሉ ቦታታት እውን እዚ ሓራም ምዃኑ ርኢና። ከምኡ እውን ፊልማ ኣዳኢም ዝተዓቆረ ማይ እንተ ደኣ ኣሎ ኮይኑ ኣብኡ ክሸይን እውን ሓራም ኢልና። ከምኡ እውን ሙስሓፍ እንተ ደኣ ኣለካ ኮይኑ፣ ትቐርኣሉ ክታብ ሒዝካዮ ዘለኻ ድማኒ ሽንቲ ቤት ሒዝካዮ ክትኣቱ የብልካን ዝብል፣ እዚ ማ ያሕሩም እዩ። ከምኡ ማ ዩስተሓብ ኣለና እምበኣር፣ ፍቱው ዝኾነ እስትሕባብ ኣብ እስልምና፣ ፍቱው ዝኾነ ነገር ኣሎ። እዚ ተጌርካዮ ፍቱው እዩ፣ ሙስተሓብ። ማ ዩሳቡ ፋዒሉሁ ብሉ ሙስተሓብ። መክሩህ ድማ ኣለና ማለት እዩ። መክሩህ ድማ ጽሉእ ዝኾነ እዩ። ወላ ዩዓቀቡ ታሪኩሁ፣ ያዕኒ ጽሉእ እዩ፣ ክትገብሮ የብልካን ማለት እዩ። እዚ ድማኒ፣ እንተ ደኣ ከራሃ እውን በዚሑ እውን፣ መክሩህ ዝኾነ እንተ ደኣ በዚሑ እውን ናብ ሙሓረም ይበጽሕ እዩ ማለት እዩ። ኢዘን ማ ዩስተሓብ ፊዕሉሁ፣ ክትገብሮ ዘለካ፣ ክትፍጽሞ ዘለካ ኸኒ፣ ክትክልከሎ ዘለካ ምስ ረኣና፣ ሕጂ ኸ እንታይ ኣሎ ፍቱው ዝኾነ? ኣወለን ኣልኢብትዓድ ዓን ናስ ዕንደ ቀዳኢ ልሓጃ ፊ ሰሕራ። ንዓም እዚ ጥራሕ ሙስተሓብ እውን ኣይኮነን ማለት እዩ። ማለት እንተ ደኣ ኣብ ቅድሚ ሰብ ኮይንካ ድማኒ ሓራም ይኸውን ኣሎ። እንተ ደኣ ርሒቕካ ድማኒ፣ እዚ ድማኒ እቲ ዝተፈተወን ማለት እዩ። ንዓም ከምኡ ድማኒ ካብቲ ፍቱው ዝኾነ፣ ጠብዓን ኣልኢብትዓድ ዓን ናስ ዕንደ ቀዳኢ ልሓጃ ፊ ሰሕራ ክብለና ከሎ፣ ካብ ሰብ ክትክወል ኣለካ ኢልና። ላኪን ኣጸቢቕካ ክትርሕቕ እንከለኻ፣ ኣጸቢቕካ ምርሓቕ፣ እዚ ድማኒ ዝያዳ ፍቱው ይኸውን ማለት እዩ። ኩለማ ርሒቕካ፣ ኩለማ ካብ ሰብ ተኸዊልካ፣ ኣብ ጎልጎል እንተ ደኣ ኮይኑ፣ እዚ እቲ ዝተፈትወ እዩ። ከምኡ እውን ኣን የቁለ ዕንደ ድኹል ልሓማም ኣላሁማ ኢኒ ኣዑዙ ቢካ ሚን ኣልኹብስ ወልኸባኢስ ትብል ማለት እዩ። እዛ ዱዓ እዚኣ ድማኒ ክትገብራ ድማኒ ካብቲ ፍቱው ዝኾነ እዩ። ኣላሁማ ኢኒ ኣዑዙ ቢካ ሚን ኣልኹብስ ወልኸባኢስ ትብል። ከምኡ እውን ካብቲ ፍቱው ዝኾነ ተቅዲም ኣርጅል ኣልዩስራ ዕንደ ድኹል ልሓማም፣ ክትኣትው እንከለኻ ቅድም ጸጋማይካ ተእቱ፣ ወልዩምና ዕንደ ልኹሩጅ፣ ክትወጽእ ከለኻ ድማኒ ብየማንካ ትወጽእ። ክትኣቱ ከለኻ ናብ ሽንቲ ቤት ብጸጋማይ እግርኻ ትኣቱ፣ ክትወጽእ ከለኻ ድማኒ ብየማንካ ትወጽእ ማለት እዩ። ኣን የቁለ ዕንደ ልኹሩጅ፣ ምስ ወጸኻ ድማኒ ጉፍራነክ ትብል። ጉፍራነክ። ያ ሰላም! እዚ ኩሉ እዚ ኣዳብ ፍቱው ዝኾነ ከተማልኦ ዘለካ እዩ ማለት እዩ። ጉፍራነክ ትብል እንታይ ማለት እዩ ንዝብል፣ ያዕኒ ያ ረብ መቕፊረተክ ማለት እዩ። ኣስላማይ ኩላ ግዜ መቕፊራ ናይ ረቢ እዩ ዝደሊ። ላኪን ምስታ ናይ ሓማም ተተሓሒዛ ድመጸት ይብሉ፣ ኣወለን ካብ ዚክሩላህ ኣቋሪጽካ ኢኻ ጸኒሕካ። ኣብ ሓማም ኮይንካ ዚክር ኣይትገብርን ኢኻ። ዚክሩላህ ኣቋሪጽካ ስለ ዝጸናሕካ ስኒ ቁፍራነክ ትብል ኣለኻ ማለት እዩ። ካልኣይ ድማኒ እቲ ዝጎድእ ነገራት ወላ እኮ ዘንበኛ እንተኾነ ወላ እኮ ዓማጺ እንከለኻ ስኒ ወላ እኮ ዝኾነ ይኹን ሰብ ረበል ዓለሚን እቲ ጎዳኢ ዝኾነ ካብ ነፍሱ ኣልቂቑሉ ማለት እዩ። ሹፍ ራሕማ ናይ ረቢ፣ ራሕማ ናይ ረቢ እምበር እታ ንእሽተይ ያዕኒ ጥብ ኢላ ትወፅእ እውን ሽንቲ እንተ ደኣ ተተዕቆር ነይራ፣ መውፅኢ ተድስእነላ ነይሩ ሰብ ክንደይ ምተሸገረ ነይሩ። ነዚ ዓማፂ ዝኾነ ሰብ እውን ረበል ዓለሚን ነቲ ዝጎድእ ዝኾነ የልግሰሉ ኣሎ። ሃዛ ምን መቕፊረተክ ያ ረብ። እዚ ብዙሕ ደዘክረካ ማለት እዩ። ያ ረብ፣ እዚ ካብቲ ገፉር ስለ ዝኾንካ፣ ረሒም ስለ ዝኾንካ እዩ ዝብል እዩ ማለት እዩ። ጠብዓን እዚ ማ ዩስተሓብ እንሻ ኣላህ ኣብቲ ድመጽእ እውን ዝያዳ ቁሩብ ርእይ ኣቢልና ኣብቲ መክሩህ ዝኾነ ኸ እንታይ ኣሎ ደይፍተው ነገር ከ ኣብ ቀዳእ ኣልሓጃ ዝብል እውን እንሻ ኣላህ ኣብ ድመጽእ እውን ብዝያዳ ክንትንትኖ ኢና ማለት እዩ። እዚ ምስቲ ናይ ጠሃራ ድተተሓዘ ኩሉ ኣብዚ ናይ ፍቅሂ ቅድሚ ኣብ ሰላት ቅድሚ ኣብ ናይ ውዱእ ከይተዓለመ እንከሎ ሰብ እቲ ሸርጢ ክፈልጦ እዩ ዘለዎ። ሸርጢ ማለት ድማ ኩላ ግዜ ቀዲሙ ድመጽእ ማለት እዩ። ቅድሚ እቲ ሰላት፣ ቅድሚ እቲ ውዱእ እውን ክማላእ ዘለዎ ነገራት ኣሎ። ቅድሚ ውዱእ እንተ ደኣ ኮይኑ ሽሩጥ ኣልውዱእ ይኸውን ኣሎ። ቅድሚ ሰላት ተኾይኑ ድማ ሽሩጥ ሰላት ይኸውን ኣሎ ማለት እዩ። እዚአን ሕጂ ክንሪአን ዝጸናሕና ቅድሚ ውዱእ ምግባርካ ኣብ ውዱእ ከይኣተኻ እንከለኻ ከተማልኦ ዘለካ ኢና ክንርኢ ጸኒሕና ማለት እዩ። እንሻ ኣላህ እቲ ናይ ጠሃራ ትሕዝቶ ዝያዳ ብዓብዩ ብሰፊሑ እውን ኣብ ውሽጢ ምስ ኣተና እውን እንዳበርሀ ዝያዳ ክኸይድ እዩ። ምስ ስእሊ ተታሒዙ ስእላዊ መግለጺ እውን ስለ ዝኾነ ዝያዳ ድማ ነቶም ንኣሽቱ ደቅና እውን ዝያዳ እንዳበርሀሎም እንዳፈለጥዎ ክኸዱ ድማ ተስፋ ንገብር። ونسأل الله عز وجل بمنه وكرمه أن يوفقنا. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.